سلام كمي تعلو كبرات تخطاتلتي مدبنا عبز غرب اوان عب منغو منغست تقرأين فدرالاوي منغست ايطوبيان تخسي تزولو كينات بزملكت زولو حسرت حبريتا عب قمت بمئتاو مستيات بيتنا كاب زستفرالي امونات منجتاتن عبيتي عالم لخوين معكنات زيناتاتن بموكاس نهزبي اوان اوزغون حبريتا نمهاب عبرتعا عمس راح تركب እዚ ተባሪዕ ዘሎ ኩናት ብዘይካቲ ኣብ ልዕሊ ሰራዊት ፈደራላዊ መንግስቲ ኢትዮጵያን ሰራዊት ክልል ትግራይን ከስዕቦ ዝኽእል ዕንወትን ኣብ ዞባና ከምፆ ዝኽእል ዘይምርግጋእን ኣብ ሰላማዊ ህዝብቲ ኣብ ደባት ትግራይ ኤርትራን ሱዳንን ዝነብር ክፈጥሮ ዝኽእል ዘሰክሕ ሳዕቤን ከም ዝህሉ ኩሉ ዝርድኦ እዩ ኣብ ናይ ሎሚ መደብና እምበኣር ሎም መዓንቲ ዘ ኒው ሂማኒታርያን ኣብዚ ጉዳይ ኣመልኪቱ ዘውፅኦ ሓድሽ ሓበሬታ ሒዝናልኩም ቀሪብና ኣለና ሰናይ ምክትታል እቲ ኣብ መንጎ መንግስቲ ኢትዮጵያን መንግስቲ ክልል ትግራይን ተባሪዑ ዘሎ ከቢድ ኩናት ኣብ ዞባ ቀርኒ ኣፍሪቃ ኣብ ጉዳይ ሰብኣዊ መሰላት ኣዝዩ ኣዕናዊ ዝኾነ ሳዕቤን ከም ዝህልዎ ዘ ኒው ሂማኒታርያን ኣብቲ ሎሚ ዕለት 11 ሕዳር 2020 ዘውፅኦ ሓበሬትኡ ገሊጹ ኣሎ ቀዳማይ ሚኒስተር ኣብይ ኣሕመድ ኣብ ዝሓለፈ ሰሙን ኣብ ልዕሊ እቲ ኣብ ክልል ትግራይ ኣብ ምምራሕ ዝርከብ ውድብ ህዝባዊ ወያነ ሓርነት ትግራይ ድሕሪ ዝኣወጆ ወተሃደራዊ መጥቃዕቲ ኣብ ዝተፈላለየ ክፋላት ትግራይ ብዙሓት ክቆስሉን ክሞቱን ከለዉ ብኣሽሓት ዝቕፀሩ ኢትዮጵያውያን ድማ ናብ ጎረቤት ሃገር ሱዳን ክሃድሙ ተገዲዶም ኣለዉ ኪሮስ ወልደ ማርያም ወዲ 54 ዓመት ኮይኑ ተወላዲ ሓንቲ ኣብ ደቡብ ትግራይ ናይ ትርከብ ዓዲ እዩ ንሱ ንዘ ኒው ሂማኒታርያን ኣብ ዝሃቦ ሓበሬታ ናብ ጥቕኡ ናብ እትርከብ ዓዲ ይጓዓዝ ኣብ ዝነበረሉ ነፈርቲ ኩናት ኢትዮጵያ ኣብቲ ከባቢ ክድብድባ ብምጅማርን ክሕባእ ከም ዝተገደደ ይገልጽ ንሱ መስመር ቴሌፎንን ኢንተርነትን ድሕሪ ምዕፃው ድማ ደሃይ ናይቶም ኣብ ካልእ ክፋል ትግራይ ከም ዝርከቡ ዝሓበረ ደቁን በዓል ቤቱን ክረክብ ከምዘይከኣለ እዩ ዝዛረብ ኣቶ ኪሮስ ብቓላቱ ርክብ ዝበሃል ስለ ዘይብልና ብሂወድ እዮም ዘለዉ ወይስ ሞይቶም ዝፈልጦ የብለይን ኢሉ እቶም ኣብ ትግራይ ዝርከቡ ኣስታት 1,000 ዝኾኑ ካብ ኤርትራ ዝተማዛበሉ ስደተኛታት ዓቂቡ ዝርከብ ናይ ረድኤት ትካል ኣብ ዕማማቱ ኣዝዩ ከቢድ መሓለኻታት ይገጥሙ ከም ዘሎ እዩ ትካል ረድኤት ሕቡራት ሃገራት ማለት ኦሲችኤ ዝገልጽ ኣብ መንጎ ሕወሓትን ፈደራላዊ መንግስትን ዝነበረ ምትፍናን ካብ ወርሒ መስከረም ብሰንኪ ለበዳ ሕማም ኮሮና ነቲ ኣብ ክልላት ክካየድ ተመዲቡ ዝነበረ ምርጫ ንዘይተወሰነ ግዜ ንኽናዋሕ ዝሓለፈ ውሳነ ተኸቲሉ ናብ ጥርዚ ክዓርግ ዝጀመረ እዩ መራሕቲ ሕወሓት ነቲ ውሳነ ብምቅዋም ናይ ባዕሎም ምርጫ ከም ዘካየድ እውን ዝዝከር እዩ ዝሓለፈ ሶኒ ኣብ እዚ ኩናት ኣብ ዝቐልጠፈ እዋን ዕላምኡ ወቂዑ ክዛዘብ ምዃኑ ሓቢሩ ነይሩ ይኹን እምበር እዚ ተወሊዑ ዘሎ ኩናት ኣብ ውሽጢ ኢትዮጵያ ኣብ መንጎ ዝርከባ ናይ ርእሰ ውሳነን ናይ ምንጻል ዝምባሌታት ዘለዎን ክልላት ከይተረፈ ውሽጣዊ ኩናት ክፈጥር ከም ዝኽእል ዘጠንቀቑ ተንተንቲ ፖለቲካ ኣይተሰኣኖን እታ ምስ ሕወሓት ናይ ነዊሕ እዋን ጽልእ ዘለዋ ኤርትራን ኣብ ናይ በዕላ ተኣፋፊ ኣብ ዝኾነ ፖለቲካ ናይ ምስግጋር መስርሕ እትርከብ ጎረቤት ሱዳንን እውን ናብዚ ኩናት እዚ ንኽኣትዋ ክግደዳ ይኽእላ የን ኣቶ ኣወል ኣብ ኪል ዩኒቨርሲቲ መምህር ኮይኑ ሓደ ፍሉጣት ነቐፍቲ ኣብይ ኣሕመድ እዩ ንሱ ብዛዕባ እዚ ተባሪዑ ዘሎ ኩናት ኣመልኪቱ ኣብ ዝሃቦ ርእይቶ እዚ ኩናት እዚ ትርጉም ዘይብሉ ኩናት ኮይኑ ኣብ ቀርኒ ኣፍሪቃ ኣሰንባዲ ጂኦፖለቲካዊ ዕንወት ብምስዓብ ኢትዮጵያ ኣብ ዝተፈላለያ ንሓድሕደን ዝተፋነና ሪፐብሊካት ከም እትገማማዕ ክገብራ ይኽእል እዩ ክብል ተዛሪቡ ነይሩ ኣብ ዝሓለፈ ሰሙን ኩናት ካብ ዝባራዓት ሒዙ ዋላ እኳ ንጹር ዝርዝራዊ ሓበሬታ ክርከብ እንተዘይተኸኣለ ካብ ክልቲኡ ወገናት ብኣማይ ዝቝፀሩ ወተሃደራት ከም ዝሞቱ ክፍለጥ ተኻኢሉ ኣሎ እዚ ከምዚ ኢሉ እንከሎ ኣብ ምብራቕ ሱዳን ከሰላ ዝርከብ በዓል መዚ ሰብኣዊ መሰላት ኻልድ ኣልሲር ንዘ ኒው ሂማኒታርያን ኣብ ዝሃቦ ሓበሬታ ኣብ ሶኒ ጥራሕ 2700 ስደተኛታት ናብ ሱዳን ከም ዝኣተውን ብኣሽሓት ዝቝፀሩ ተወሰኽቲ ድማ ዶብ ንምስጋር ይዳለዉ ከም ዘለዉ ገሊጹ ኣሎ ኣልሲር ብምውሳኽ ናይቲ ከባቢ ሰበስልጣን ነዞም ስደተኛታት ካብተን ኣብ ከባቢ ዶብ ዝርከባ ዓድታት ናብ መዓስከራት ስደተኛታት ብምውሳድ ናይ መዕቆቢ ማይን መግብን ቀረባት የዳልውሎም ከም ዘለዉ የረድእ ገለ ካብዞም ስደተኛታት ናብቲ ዶብ ንምብፃሕ ክሳብ ናይ 4 መዓልቲ ዝኸውን ናይ እግሪ ጉዕዞ ከም ዝሓለፉ እዮም ዝዛረቡ እቲ በዓል መዚ ዓቕሚ ሱዳን ኣዝዩ ድሩድ ስለ ዝኾነ እቲ ዋሕዚ ስደተኛታት ድማ ካብ መጠን ንላዕሊ ምዃኑ ኣብ ዝቕፅላ መዓልትታት ንዝመፅእ ፍልሰት ስደተኛታት እቲ ሃገር ክፀሮ ከም ዘይትኽእል ብምጥቃስ ማሕበረሰብ ዓለም እቲ ዘድሊ ሓገዝ ንምሃብ ኣእዳው ክዝርግሕ ኣተሓሳሲቡሎ ካብ ኦሲችኤ ዝወፀ ሓበሬታ ከም ዘመልክቶ እንተደኣ ኮይኑ እቲ ውድብ
እዚ ተላዒሉ ዘሎ ግጭት ኣብታ ድሮ ከባቢ 2 ሚሊዮን ካብ ህዝባ ሰብኣዊ ሓገዛት ዘድልዮ ክልል ትግራይ መጠነ ሰፊሕ ምፍንቓል ነባሮ ከጋጥም ከም ዝኽእል እዩ ዘጠንቅቕ። ንምጅማር ናይ ዝኩናት ስዒቡ ናይ ኣየርን ናይ ምድርን ጉዕዞ ዝተገብረ እገዳታት ንትካላት ሰብኣዊ ሓገዛት ኣብ ዕማማትን ዕንቅፋት ከም ዝፈጠረለን ዝፍለጥ ኮይኑ UNHCR ማለት ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብቲ ዞባ ንዝርከቡ ስደተኛታት ዘድሊ ንቡር ሓገዛት ኣብ ምቕራብ ብዙሕ መስገደል ይገጥሞም ከም ዘሎ እዩ ዝገልጽ። ክልል ትግራይ ኣብዚ እዋን እዚ ኣብ ኢትዮጵያ ሓንቲ ካብተን ብወራር ኣንበጣ ብከቢድ ዝተጸልዋ ዞባታት ኮይና ኣብታ ክልል ዝግበር ዝነበረ ናይ ምክልኻል ንጥፈታት ኣብዚ እዋን እዚ ደው ኢሉ እዩ ዝርከብ። ኣብዘን ዝቐጸላ ሰሙናት ሓድሽ ወራር ኣንበጣ ኣብቲ ክልል ክልዓል ትፅቢት ተገይሩ ከም ዘሎ እዩ ድማ ዝፍለጥ። ምዚ ናይ ዘ ኒው ሂማኒታርያን ዝመሳሰል ካልእ ኣሶሽትድ ፕረስ ዘውፅኦ ንዋሕዚ ስደተኛታት ናብ ሱዳን ዝምልከት ሓበሬታ ብሰንኪ እዚ ኣብ ትግራይ ተወሊዑ ዘሎ ኩናት ኣስታት 200,000 ዝኾኑ ስደተኛታት ናብ ሱዳን ክሰግሩ ከም ዝኽእሉ ዝገልጽ ኮይኑ ብመሰረት እዚ ምንጭ እዚ ክሳብ ሕጂ ኣስታት 6,000 ዝኾኑ ስደተኛታት ሰጊሮም ክኾኑ ከም ዝኽእሉ ይገልጽ። ምስ ትግራይ ዝግበር ዝኾነ ይኹን ናይ ቴሌፎን ርክባት ዳርጋ ሙሉእ ብምሉእ ተዓፅዩ ኣብ ዝርከበሉ ዘሎ እዋን ኣስታት 900 ዝኾኑ ሰራሕተኛታት ካብቲ ክልል መውፅእ ሲኢኖም ከም ዘለውን ምስ ዓለም ክራኸብሉ ዝኽእሉ መትረባት ድማ ከም ዝተዓፀዎምን እዩ ኣሶሽትድ ፕረስ ዝሕብር። ኣብ ርእሲ እዚ ብድምር ኣስታት 1,000 ዝኾኑ በፃሕቲ ሃገር ዝርከብዎም ዜጋታት ወፃኢ ካብቲ ክልል መውፅእ ሲኢኖም ከም ዘለው ተፈሊጡሎ። ኣብዚ ሕጂ እዋን ኣብ ትግራይ መዕርፎ ነፈርታት፣ ፅርግያታት፣ ኣገልግሎት ኢንተርነትን ባንክታትን ተዓፅዮም እዮም ዝርከቡ። እዚ ኩናት በዚ ሒዝቦ ዘሎ ኣመዓባብላ እንተደኣ ቐፂሉ ኣብ ልዕሊ ሰላማውያን ሰባትን ኣብቲ ክልል ዝርከቡ ዜጋታት ወፃእን ክወርድ ዝኽእል ሃስያ ዓብዪ ከም ዝኸውን እዮም ሰብ መዚ ትካላት ግብረ ሰናይ ዝሕብሩ። ክቡራት ተኸታተልቲ መስትያት ቤትና ከምቲ ልሙድ ሓድሽ ሓበሬታ ኣብ ዝርኸብናሉ ተመሊስና ክንመፀኩም ኢና። ሰላም መዓልቲ ኣውያት ወድድኻ መን ይሰምዖ ኣውያተይ መን ይደርዝ ንብዓተይ ሰላመይ ከምቲ ክበን ኢኑ ሓዘነይ ደባስስ ኢኑ ሎሚ እውን እዚ ወተሃደር እንተ ተኩሱ ተሳጊሩ ይመረብ እንታይ ምበልካ ዘለኻ ኣብ ማዕዶ ንፍትሒ ትዛረብ ልቢ ደኣ ይሃቦ እምበር ቃታሎ ግኑ ተተኩሱ ብረት ከይመስለካ ተቃጽል ንብረት ንዓያ ትበልዕ ንዓይኒ ሓውኻ ንዓያ ትንብዕ ንዓይኒ ኣዴኻ ነቲ ወዲ ውፁዕ ነቲ ወዲ ድኻ ንዓያ ትበልዕ ንዓይኒ ሓውኻ ንዓያ ተንብዕ ንዓይኒ ኣዴኻ ነቲ ወዲ ውፁዕ ነቲ ወዲ ድኻ ገጣማይ ኣብቲ ኣብ ተክለ ጊዮርጊስ 8/11/2020 መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ